ሰላም ንኣኻትኩም ይኹን ክቡራት ሰማዕትን ተኸታተልትን ናይዚ መደብ እዚ። ንሎማዓንቲ እምበኣር ኣገዳስን ጠቓምን እዩ ዝበልክዎ ሒዘልኩም ቀሪበ ኣለኹ። እሱ ድማ ምስዛ መጽሓፍ እዚኣ ናብ ክርስቶስ ዘብጽሓ ስጉምትታት እትብል መጽሓፍ ከላልየኩም እየ። ቅድሚ ናብቲ መልእኽቲ ምኻደይ ግን መንፈስ ቅዱስ ምሳና ክኸውን ክምህረና ክመርሓና ብጸሎት ናብ ኣምላኽ ክንቀርብ ኢና። ንጸሊ። ኩሉ ትኽእል፣ ኣብ ልዕሊ ኩሉ ኸኣ ምልክን ስልጣንን ዘለካ ዓብይን እትፍራህን ኣምላኽ፣ ንዓና ንድኹማት ሰባት ስለ እትሓልየልና እትጥንቀቐልና፣ ከምቲ ንጉስ ዳዊት ዝበሎ፣ ሰብሲ እንታይ እዩ ክንድዚ ትሓልየሉ ከም ዝበለ እግዚኣብሄር፣ ሓልዮትካ ዓብዪ ስለ ዝኾነ ኣባና ክብሪ ንኣኻ ይኹን። ሕጂ ድማ ነዚ መልእኽቲ እዚ ከመይ ኣቢለ ከመሓላልፎ ከም ዘለኒ ንስኻ ባዕልኻ ትፈልጥ ኢኻ እሞ ክትመርሓኒ፣ ንነፍሲ ወከፍ ዝሰምዕ ዘበለ ሰብ ከኣኒ እግዚኣብሄር ኣምላኽ በረኸት ክረክብ ካባኻ መታን ብመንፈስ ቅዱስካ ንስኻ ምስ ነፍሲ ወከፍ ሰብ ክትርከብን ክትመርሕን እጽሊ ኣለኹ። ስለ ኩሉ ትገብሮ ሰናይ ነገር እመስግነካ ብሽም የሱስ ክርስቶስ፣ ኣሜን። እዛ መጽሓፍ እዚኣ እምበኣር እቲ ቀንዲ ዕላማኣ ካብ መገዲ ክርስቶስ ተፈልዩ ንዘሎ ሰብ ናብ ክርስቶስ ንምምላስ እዩ። ሰባት ፈጺሞም ብዛዕባ ክርስቶስ ዘይሰምዑ እንተ ደኣ ነይሮም፣ ከመይ ኣቢሎም ናብ ክርስቶስ ክመጹ ይኽእሉ? ማለት ናብ ክርስቶስ ዝወስድ መገዲ ትሕብር። ከምኡ ድማ ንክርስቶስ ጥዒሞም ዝነበሩ ንድሕሪት እንተ ደኣ ተመሊሶም፣ ተስፋ እንተቖሪጾም፣ ከመይ ኣቢሎም እውን ንክርስቶስ ክረኽብዎ ከም ዝኽእሉ እውን መገዲ ትሕብር እያ። ሕጂ ሓደ ካብቲ ኣብዛ መጽሓፍ እዚኣ ዘሎ መልእኽቲ ምናልባት ከካፍለኩም እየ። ገለ ሰለስተ ክፍልታት ናይዛ መጽሓፍ እዚኣ ዝልል ዝልል እናበልኩ ከንብበልኩም እየ። ኣዝዩ ጥዑም ዝኾነ መልእኽትታት እዩ ዘለዋ። እታ መጀመርታ ምዕራፍ ፍቕሪ ኣምላኽ ንሰብ እያ ትብል። ናይ እግዚኣብሄር ሓልዮት ንወዲ ሰብ ክሳዕ ክንደይ ዓቢ ምዃኑ ትገልጽ። ሓንቲ ጥቕሲ ኣላ፣ ኣብኡ እንታይ ትብል? ኣዒንቲ ኩሎም ንኣኻ ይጽበያ፣ ንስኻ እውን በብግዜኡ ምግቦም ትህቦም። ኢድካ ትኸፍት እሞ ንህያው ዘበለ ኩሉ ብበረኸት ተጽግቦ። መዝሙር ዳዊት 145 ቁጽርታት 15ን 16ን። እዛ ቀዳመይቲ ምዕራፍ እዚኣ ብዛዕባ ፍጥረትን ራእይን እያ ትገልጽ። ፍጥረትን ራእይን ብተመሳሳሊ ብዛዕባ ፍቕሪ ኣምላኽ ይምስክሩ ትብል። ሕጂ ኩሉ ተፈጥሮ ኣብ ከባቢና ዘሎ፣ ከምኡ እውን ቃል ኣምላኽ ክንርኢ እንከለና፣ ኩሉ ብዛዕባ ክርስቶስ እዩ ዝነግር። ኣብ መጽሓፍ ቅዱስ እንተ ደኣ ርኢና፣ ኣብ መዝሙር ዳዊት 19 ኬድኩም ከተንብቡ ከለኹም እንታይ ዝብል ኣለዉ? ሰማያት ክብሪ ኣምላኽ የዘንትዉ፣ ጠፈር ከኣ ግብሪ ኣእዳዉ የውሪ። ኩሉ ፍጥረትሲ ብዛዕባ ኣምላኽ ይምስክር ማለት እዩ። ምናልባት ኣዕዋፍ ኣብዚ ጮቕጮቕ ክብላ ትሰምዑ ትህልዉ ትኾኑ ኢኹም። ከምኡ ዝኣመሰለ ክንሰምዕ ከለና እውን ብዛዕባ ፍቕሪ ኣምላኽ እዩ ዘዘኻኽረና። ከመይሲ ኣብ ማቴዎስ ምዕራፍ 6 እንድሕር ደኣ ኣንቢብኩም፣ እግዚኣብሄር ነዕዋፍ ሰማይ ከም ዝሓልየለን እውን ተዛሪቡ ኣሎ። ሕጂ ሕሰብዎ እሞ፣ ኣምላኽሲ ንዘይሞተሉ እንስሳ ዝሓሊ ካብ ኮነ፣ ነቲ ዝሞተሉ ሰብ ደኣ ክሳዕ ክንደይ ዘይሓሊ? እሞ እዛ መጽሓፍ እዚኣ ተስፋ እትህብ መጽሓፍ ተጸናኒዓ። ምናልባት ካልእ ተወሳኺ ካብዛ መጽሓፍ እዚኣ ከንብበልኩም እየ። ኣብ ገጽ 2 ናይዛ መጽሓፍ እዚኣ ከምዚ ዝብል ኣሎ። ኣብ ነፍሲ ወከፍ ዝፍንሸር ዕምባባ ይብል። ቀጺሉ ሽዑ፣ ኣብ ነፍሲ ወከፍ ዝበቁል ለምለም ሳዕሪ ኣምላኽ ፍቕሪ እዩ ዝብል ጽሑፍ ኣሎ። እዘን ኣብ ሰማይ ብናይ ሓጎስ መዝሙረን ዘድህያ ጽቡቓት ኣዕዋፍ፣ እዞም ነዚ ኣየር ምኡዝ ጨና ዝህቡ ብውሕልነት ዝተገብረ ሕብርታት ዘለዎም ዕምባባታት፣ ዕምባባታት እውን ክንምልከት ከለና ማለት እዩ። እዞም ዓበይቲ ኣእዋም ዱር በቶም ለምለም ዝኾኑ ህያዋን ኣቑጽልቶም፣ ዋላ እዞም ዓበይቲ ኣእዋም ዱር እዩ ዝብለና ዘሎ። ቀጺሉ እንታይ ይብል ሽዑ? ኩሎም ነቲ ሕያዋይ ናይ ኣቦነት ሓልዮት ዘለዎ፣ ከምኡ እውን ንደቁ ሕጉሳት ክገብሮም ዝናፍቕ ኣምላኽና ይምስክሩሉ። ምኽንያቱ ኩሉ ፍጥረት እግዚኣብሄር ምስ ፈጠሮ እንታይ እዩ ገይሩ? ኣብ ኦሪት ዘፍጥረት ምዕራፍ 1 እንተ ደኣ ርኢኹም፣ ኣብ ትሕቲ ሰብ እዩ ኣግዚእዎ። ንሕና ባህ ክብለና ክንሕጎስን እዩ ኣምላኽ ዘድልየና ናይ ኩሉ ፍጥረት ነገር። ካልእ ኣብ ገጽ 32 ከንብበልኩም እየ ናይዛ መጽሓፍ እዚኣ። ገጽ 32፣ እዚ ድማ ብዙሓት ሰባት ዝሓትዎ ሕቶ ሓደ መልሲ ተጻሒፉልና ኣሎ። ምናልባት እዛ መጽሓፍ እዚኣ ኩላ ጸሚቐ ከቕርበልኩም ኣይክእልን እየ። እንተኾነ ግን ገለ ነጥብታት ብምንባብ ክሳዕ ክንደይ ሓያል ዝኾነ መልእኽቲ ናብ ክርስቶስ ከኣ ንኽንጥምት ዘተባብዕ መልእኽቲ ከም ዘለዋ እየ ክሕብረኩም ደልየ ዘለኹ። ሕጂ ኣብ ገጽ 32 ከምዚ ይብል፣ ብዙሓት ከመይ ኣቢለ እየ ንገዛእ ርእሰይ ንኣምላኽ ክውፍየሉ ዝኽእል ኢሎም ይሓቱ ኣለዉ። ብዙሓት ሰባት ከመይ ኣቢለ ንኣምላኽ ክውፈ ይኽእል? ከመይ ኣቢለ ካብ መገዲ ሓጢኣት ክወጽእ ዝኽእል? ኢሎም ዝሓቱ ብዙሓት እዮም። እንታይ ይብል ሽዑ? ርእስኻ ንኣምላኽ ክትህብ ትደሊ፣ ግናኸ ብስነ ምግባራዊ ሓይሊ ድኹም ኢኻ። ኣብ ባርነት ምጥርጣር ኣሎኻ። ከምኡውን በቶም ኣብቲ ናይ ሓጢኣት ህይወትካ ዘለዉ ልምድታት ተመሊኽካ ኢኻ ዘሎኻ። መብጽዓታትካን ውሳነታትካን ከምቶም ብሑጻ ዝቖሙ ኣግማድ እዮም። ብሑጻ ዝተሰርሐ ገመድሲ፣ ገመድ እውን ክበሃል ኣይክእልን እዩ ብርግጽ። ከምኦም እዩ እቲ መብጽዓታትና ብዙሕ ግዜ። ሓሳባትካ ይብል፣ ዝድርኹኻ ነገራት፣ ፍትወት ስምዒታትካ ክትቆጻጸሮም ኣይትኽእልን ኢኻ። እቲ ናይ ዘይተፈጸሙ መብጽዓታትካን ዝፈሸለ ማሕላታትካን ዘሎካ ኣፍልጦ፣ ነቲ ኣብ ቅንዕና ገዛእ ነፍስኻ ዘሎካ ምትእምማን የድክሞ፣ ከምኡውን ኣምላኽ ክቕበለካ ከም ዘይክእል ኮይኑ ክስምዓካ ይገብር። ሕጂ ብዙሕ ግዜ መብጽዓ ንኣቱ እሞ ግን ንወድቕ። ሕጂ በዚ ኸኣ ተስፋ ክንቆርጽ ንኽእል ንኸውን። እንታይ ግን ይብል ኣብዚ ሽዑ? ግናኸ ተስፋ ክትቆርጽ ኣይግብኣካን እዩ። እቲ ኣብ ናይ ምርጫ ፍቓድ ዝርከብ ሓቀኛ ብርትዐ ወይ ከዓ ሓይሊ ማለት እዩ፣ ከተስተውዕሎ እዩ ዘድልየካ ዘሎ። ሕጂ እቲ ናይ ፍቓድና ሲ ክሳዕ ክንደይ ክንውስን ከለና ማለት እዩ፣ ሓይሊ ከም ዘለዎ ከነስተውዕል ክንክእል ኣለና እምበር ተስፋ ክንቆርጽ የብልናን። ሕጂ ኣብዚ ነስተውዕል ክገልጾ እየ ዝጸኒሐ። እንታይ ይብል ግን ኣብዛ መጽሓፍ እዚኣ? እዚ ይብል፣ እቲ ናይ ምርጫ ፍቓድ ማለት እዩ። እዚ እቲ ኣብ ፍጥረት ሰብ ዝርከብ ኣመሓዳሪ ሓይሊ ናይ ምውሳን ወይ ናይ ምርጫ ሓይሊ እዩ። ኩሎም ነገራት ኣብቲ ብፍቓድ ዝግበር ቅኑዕ ስጉምቲ ይምርኮሱ። ወላ ንሓጢኣት ምስዓር እንተ ደኣ ኮይኑ፣ ኣብ ገዛእ ርእስና እንመርጾ ምርጫ እዩ ዝምርኮስ። እዚ ማለት እንታይ ማለት እዩ? ኣምላኽ ኣብ ህይወትና ክሰርሕ እንተ ደኣ ኮይኑ፣ እቲ ማእለያ ዘይብሉ ሓይሊ ካብ ኣምላኽ እዩ። ንሱ እንተ ደኣ ኣብ ህይወትና ክሰርሕ ኮይኑ፣ እግዚኣብሄር ብዘይ ፍቓድና ኣይገብሮን እዩ። ስለዚ ኣብቲ ናትና ምርጫ ይምርኮስ። እዚኣ ምፍላጥ ኣዝያ ኣገዳሲት እያ። ምኽንያቱ እግዚኣብሄር ብሓይሊ ንሰብ ከድሕነካ ኢሉ ኣየድሕኖን እዩ፣ ከጥፍኣካ ኢሉ ንሰብ ከኣ ኣየጥፍኦን እዩ። እግዚኣብሄር ዋጋ ዝኸፈለ ንሰብ ከድሕኖ እዩ። ግን እቲ ሰብ ብናቱ ምርጫ እዩ ኣብ መወዳእታ ህይወት ወይ ከኣ ሞት ዝበጽሕ። ሕጂ ቀጺሉ እንታይ ይብል? ኣምላኽ ይብል፣ ንሰባት ናይ ምርጫ ስልጣን ሂብዎም ይርከብ። ንኽጥቀሙሉ ድማ ናታቶም ግደ እዩ። ልብኻ ክትልውጥ ኣይትኽእልን። ነቶም ናታ ናይ ልቢ ማለት እዩ ፍትወታት እውን ብገዛእ ርእስኻ ንኣምላኽ ክትህብ ኣይትኽእልን ኢኻ። እንተኾነ ግና ንእኡ ከተገልግሎ ክትመርጽ ትኽእል ኢኻ። ትርእዩ ኣለኹም? ንእግዚኣብሔር ከነገልግሎ ክንመርጽ ንኽእል ኢና። ህይወትና ክንልውጥ ወላ ኣይንኽኣል፣ ንእግዚኣብሔር ከነገልግሎ ግን ክንመርጽ ንኽእል ኢና። ሽዑ እንታይ ይብል? ፍቓድካ ንእኡ ክትህቦ ትኽእል ኢኻ። ሽዑ ንሱ ከምቲ ጽቡቕ ፍቓዱ ኣባኻ ፍቓድን ግብርን ክሕድር እዩ። ከምዚ ኢሉ ኸኣ ምሉእ ባህሪኻ ኣብ ትሕቲ መንፈስ ክርስቶስ ክመጽእ እዩ። ፍትወታትካ ኣብኡ ዘማእከለ፣ ሓሳባትካ ድማ ምስኡ ዝሰማማዕ ክኸውን እዩ። ናይ ብሓቂ ደስ ዘብል ነገር እዩ። ስለዚ ናይ ምርጫ ፍቓድ ክንጥቀመሉ ይግብኣና። እዚ ብኸመይ መገዲ ክንጥቀመሉ ንኽእል? ምናልባት ብዝበለጸ ከም ፍቓድ እግዚኣብሔር እዛ መጽሓፍ እዚኣ ክነጽንዓ ክንጅምር ከለና እናገለጽናዮ ክንከይድ ኢና። እንተኾነ ግን እዛ መጽሓፍ እዚኣ ብቀሊሉ ክትረኽብዋ ትኽእሉ ኢኹም። ብዝተፈላለየ መገዲ ክንዝርግሓ ንፍትን ኣለና። እንተተኻኢሉ እውን ብነጻ ካብ ኢንተርነት ጽዒንኩም ኣብ ሞባይልኩም ከተንብብዋ ይከኣል እዩ። ናይ ብሓቂ መገዲ ክርስቶስ ስሒትኩም እንተ ደኣ ሃሊኹም፣ ጥዒምኩም ነይርኩም እንተ ደኣ ቀደም ነይርኩም ነቲ ናቱ ፍቕሪ እሞ ኸኣ ንምምላስ እናናፈቕኩም ግን ሓይሊ ዝሰኣንኩም እንተሊኹም፣ እዛ መጽሓፍ እዚኣ ህይወት ንምርካብ ክትሕግዘኩም ትኽእል እያ። ኣብ ካልእ ጽሑፍ ከንብበልኩም እየ፣ ኣብ ገጽ 50። ኣብ ገጽ 50 ናይዛ መጽሓፍ እዚኣ ከምዚ ዝስዕብ ነንብብ። ኣብ ገጽ 50 ካብ ቁጽሪ፣ ይቕሬታ፣ ኣብ ገጽ 50 ከንብብ እየ። ክልተ ፓራግራፍ ከምዚ ይብል። እታ ቀዳመይቲ፣ "የሱስ ኣባይ ጽንዑ" ይብል ኣሎ። እዘን ቃላት ናይ ዕረፍትን ጽንዓትን ተኣማንነትን ሓሳብ ይገልጻ። ከም እንደገና ንሱ ከምዚ ኢሉ ይዕድመና ኣሎ፣ "ኣነ ከዕርፈኩም ናባይ ንዑ።" ወንጌል ማቴዎስ 11:28። ቃላት እቲ ዘማራይ ምስዚ ሕደ ዝኾነ ሓሳብ ይገልጻ። እንታይ ዝብል ኣሎ ኣብቲ ጽሑፍ ናይ መዝሙር ዳዊት? "ንእግዚኣብሔር" ይብል፣ "ሃዲእካ ተጸበዮ።" ነቢ ኢሳያስ እውን ነዚ ዝስዕብ መረጋገጺ ይህበና። ሓይልኹም ኣብ ህድኣትን ኣብ ምውካልን ኪኸውን እዩ ይብል ነቢ ኢሳያስ። መዝሙር ዳዊት 37 ቁጽሪ 7፣ ከምኡውን ትንቢት ኢሳያስ 30 ቁጽሪ 15 የንቢበ። ከምዚ ይብል ሽዑ ቀጺሉ ብዛ መጽሓፍ እዚኣ፣ እዚ ዕረፍቲ እዚ ኮፍ ኢልካ ዝርከብ ኣይኮነን። ሕጂ እቲ ክርስቶስ ዝህበና ዕረፍቲ ብኾፍና ንቕበሎ ማለት ኣይኮነን። ንርአ እንታይ ይብል። ኣብቲ ናይ መድሓኒና ዘሎ ዕድመ እቲ ዕረፍቲ ክንረኽበሉ ዝተዋህበና ተስፋ ምስቲ ንኽንሰርሕ ዘሎ ጻውዒት ዝሓበረ እዩ። ሕጂ ረኣዩ እንታይ ኢሉ ኣሎ የሱስ፣ ኣርዑተይ ጽሩ ንነፍስኹም ከኣ ዕረፍቲ ክትረኽቡ ኢኹም። ወንጌል ማቴዎስ 11:29። እታ ኣብ ክርስቶስ ኣዝያ ብምልኣት እትዓርፍ ልቢ ስሊኡ ንምዕያይ ኣዝያ ትግህትን ንጥፍትን ክትከውን እያ። ስለዚ ኣብ ክርስቶስ ዕረፍቲ ዝርከብ ደቂስካ ዘይኮነስ ኣብ ክርስቶስ ብምምጻእ ነቲ ናቱ ናይ ብሓቂ ጾር ብምውሳድ። ንኣብነት ክህበኩም እየ ክርድኣና መታን፣ ኣብዛ ምድሪ እዚኣ እንድሕር ሰባት ዘይሰርሑ ሃልዮም፣ እንድሕር ደኣ ንስራሕ ዘይብልኩም ኮንኩም፣ ኣብ ገዛ ትውዕሉ እንተኾንኩም ሕጉሳት ዶ ትኾኑ? ኣይትኾኑን። ሕጉሳት ኣይትኾኑን ኢኹም። ምኽንያቱ ስራሕ ሓጎስ እዩ ዝህበካ። ልክዕ ድማ ኣብቲ መንፈሳዊ ነገር ከምኡ እዩ። ክርስቶስ ሓጎስ ክህበና ይደሊ። እቲ ካብ ክርስቶስ ዝርከብ ሓጎስ ግን ደቂስካ ዝርከብ ኣይኮነን። እንታይ ደኣኒ ኣብቲ ናቱ ዕዮ፣ ኣብቲ ናቱ ፍቓድ፣ ኣብቲ ናቱ መገዲ ብምእታው፣ እሞ ኸኣኒ ከምቲ የሱስ ዝበሎ ማለት እዩ። ኣቱም ኩልኹም ትጽዕሩን ጸር ዝኸበደኩምን፣ ኣነ ከዕርፈኩም ናባይ ንዑ ይብል። ደሓር ቀጺሉ እንታይ ይብል? ኣነ ለዋህ ልበይ እውን ትሑት፣ ኣርዑተይ ፈኲስ፣ ጸረይ እውን ቀሊል እዩ እሞ ኣርዑተይ ጽሩ ይብል። ካባይ እውን ተምሃሩ፣ ንነፍስኹም ከዓ ዕረፍቲ ክትረኽቡ ኢኹም። ስለዚ ናይ ክርስቶስ ኣርዑት፣ ናይ ክርስቶስ ኩሉ እቲ ዝበለና ነገር እንድሕር ክንስከሞ ፍቓደኛታት ዘይኮይንና፣ ዕረፍቲ ክንረክብ ኣይንኽእልን ኢና። እቲ ኣብ ክርስቶስ ዝርከብ ዕረፍቲ ከዓኒ ኣዝዩ ሙሉእን ናይ ብሓቂ ድማኒ ወሰን ዘይብሉን እዩ። መጽሓፍ ቅዱስ ክነግረና እንከሎ ብግልጺ፣ "ሰላመይ ይሓድገልኩም፣ ሰላመይ እውን እህበኩም ኣለኹ" ኢሉ የሱስ። እቲ ኣነ ዝህበኩም ሰላም ከምቲ ዓለም እትህቦ ኣይኮነን ይብል። ናይ ብሓቂ ክንኡ ኣዝዩ ዝሓለፈ እዩ። ኣብቲ ዝኸፍአ ኩነታት እውን ሙሉእ ሰላም ንረክብ ኢና። ብዙሓት ኣብ ታሪኽ መጽሓፍ ቅዱስ እንተ ደኣ ርኢኹም፣ ኣብ ናይ ጸልማት ዘመን ክሞቱ እንከለዉ፣ ንኣብነት ከም ጆን ሃስ፣ ጀሮም ዝተባህሉ ኣብ ሓዊ ክነዱ እንከለዉ፣ ንኣብነት ጆን ሃስ ይዝምር ነይሩ መዝሙር። ጀሮም እናዘመረ ናብቲ ዝሞተሉ ቦታ ይኸይድ ነይሩ። ደሓር ብሓዊ ከንድድዎ ከለዉ ጸሎት ይጽሊ ነይሩ። ትርእይዎ ኣለኹም? ኣብ ቅድሚ ሞት ወላ ክበጽሑ እንከለዉሲ ሕጉሳት ነይሮም፣ ሰላም ዝመልኦም ነይሮም። ልክዕ እዚ ድማ ካብ ክርስቶስ ዝወረስዎን ካብኡ ዝተቐበልዎን እዩ። እዛ መጽሓፍ እዚኣ ድማ ከመይ ኣቢልና ናብ ክርስቶስ ክንመጽእ ንኽእል፣ ናይ ብሓቂ ንክርስቶስ ድማኒ ከመይ ኣቢልና ክንረኽቦ ንኽእል፣ ሓይሊ ክንረክብ ኣብ ክርስቶስ መታን ናብኡ ንኽንመጽእ ትሕብረና እያ። ነቲ መገዲ ጠፊኡና እንተነይሩ ተዘኻኽረና፣ ከመይ ኣቢልና ክንንስሕ ኣሎና፣ ብዛዕባ ንስሐ ኣሎ ኣብኡ። ከመይ ኣቢልና ክንናዘዝ ኣለና፣ ብዛዕባ ምንዛዝ መጽሓፍ ቅዱስ እንታይ ይብል፣ ጽቡቕ ጌራ እናገለጸት እያ ናብ ክርስቶስ ተብጽሕ። ብፍቕሪ ክርስቶስ ጀሚራ ኣብ መወዳእታ ብምንታይ ትውድእ መሲልኩም? ብጎይታ ምሕጓስ እትብል 13 ምዕራፋት እዩ ዘለዋ። እታ ናይ መወዳእታ ምዕራፍ ብጎይታ ምሕጓስ፣ ኣብ መወዳእታ ሕጉስ ኮንካ ክትውድእ እያ እተተባብዓካ ማለት እዩ። ሕራይ እምበኣር ምናልባት እቲ ቃል ኣትየ ከም ዝነበርኩ እታ ካልኣይቲ ፓራግራፍ ከንብብ እየ ሕጂ፣ ብኣኣ ኸኣ ክውድእ እየ። ኣብ ገጽ 50 ናይዛ መጽሓፍ ከምዚ ይብል፣ ኣእምሮና ኣብ ገዛእ ርእስና ክነብር ከሎ ካብቲ ናይ ብርታዐን ህይወትን ምንጪ ዝኾነ ካብ ክርስቶስ ይርሕቕ ኣሎ። ሕጂ እንተ ደኣኒ ኣብ ገዛእ ርእስና ንምርኮስ ኮይንና፣ ማለት ይቕሬታ፣ ኣብ ገዛእ ርእስና ንጥምት እንተ ደኣ ኮይንና፣ ሓሓደ እዋን ሰባት ምስ ተጨነቑ እንታይ ክገብር እየ እንዳበሉ ናብ ገዛእ ርእሶም ይጥምቱ። ድኽመታቶም፣ እዚኢታት ተስፋ የቑርጾም፣ ኣብ መወዳእታ ካብቲ ሓይሊ ዝኾነ ክርስቶስ ከኣኒ ይፍለዩ ማለት እዩ። ሕጂ እዚ ናይ ሰይጣን ስራሕ እዩ። ንኣብነት እዛ መጽሓፍ እዚኣ ከምዚ ትብል፣ ስለዚ ይብል፣ ኣቓልቦና ካብ መድሓኒ ኸግልስ፣ ከምዚ ኢሉ እውን እቲ ምስ ክርስቶስ ዘሎ ሕብረትን ርክብን ናይታ ነፍሲ ክዕገት ናይ ሰይጣን ዘየቋርጽ ጻዕሪ እዩ። ሰይጣንሲ ንገዛእ ርእስና ክንጥምት እዩ ዝደልየና፣ ናብ ክርስቶስ ኣይኮነን ክንጥምት ዝደልየና። ስለዚ ክንጥንቀቕ ኣለና። መድሓኒ ኣብ ገዛእ ርእስና ኣይኮናን ንረኽቦ። ካብ ገዛእ ርእስና ወጻኢ ኣብ ሰማይ ኣብ ቅድሚ ኣቦ እዩ ዘሎ። ኣብ ልብና ክኣቱ ኸኣ ይደሊ ማለት እዩ። ስለዚ ንርእስና ብምርኣይ፣ ድኽመታትና፣ ጸገማትና ብምርኣይ ኣብኡ ክንረኽቦ ኣይንኽእልን ኢና። ኣብ ስጋና ኣይኮንናን እንረኽቦ፣ ግን ብእምነት ኣብ ልብና ክሓድር እዚ እዩ ፍቓድ እግዚኣብሔር ማለት እዩ። ሕጂ ንቐጽል። ከምዚ ይብል፣ ተድላታት ይብል ወይ ከኣ ደስታ ዓለም፣ ናይ ናብራ ሓልዮትን ሕልኽላኻትን ጓህን ጌጋታት ካልኦትን ወይ ናትካ ጌጋታትን ዘይፍጹም ምዃንካን ነቲ ሓሳብ፣ ነቲ ኣእምሮና ማለት እዩ፣ ሓሳብ ኣእምሮና ናብ ከምዚ ዝበለ ወይ ናብዚ ኩሉ ከግልሶ ይደሊ። ሰይጣን ከምኡ እዩ ዝደሊ። ሽዑ እንታይ ይብል? ብናቱ ብልሓታት ኣይትስሓት። ብዙሓት ሕልና ዘለዎም፣ ንኣምላኽ ክነብሩ ድማ ዝብህጉ፣ ኣብ ጌጋታቶምን ድኻማቶምን ኪነብሩ ይመርሖም። ከምዚ ገይሩ ንኣታቶም ካብ ክርስቶስ ብምፍላይ ድማ ዓወት ክረክብ ተስፋ ይገብር። ትሪኡ ኣለኹም፣ ብዙሓት ሰባት ሕልና ዘሎና ሰባት ንህሉ ኢና። እንተኾነ ግን ተስፋ ንቖርጽ ብዙሕ ግዜ። ስለምንታይ? ናብ ክርስቶስ ዘይኮነ፣ ናብቲ መድሓኒና ዘይኮነስ፣ ናብ ገዛእ ርእስና ስለ ንጥምት እዩ። ናብ ድኻማትና፣ ናብ ጌጋታትና፣ ናብ ሓጢኣትና። ኣብኡ ዕረፍቲ የለን። ኣብ ክርስቶስ እዩ ዝርከብ እቲ ዕረፍቲ። ክርስቶስ ከኣኒ ካብኡ ከውጽኣና ይደሊ እዩ። ግን ምስ ሓጢኣትና ናብኡ ክንመጽእ ከኣኒ ዓዲሙና ኣሎ። ቀጺሉ ከምዚ ይብል ኣብዚ ጽሑፍ እዚ፣ ርእስና ይብል ከም ቀንዲ ማእከል ኣርእስቲ ክንገብር ኣይግባእን። ከምኡ ድማ ንድሕን ዶ ንኸውን ኣይንድሕንን ዝብል ጭንቀትን ፍርህን ክህልወና ኣይነፍቅድ። እዚ ኩሉ ነታ ነፍሲ ካብቲ ምንጪ ብርታዔና ዝኾነ ይኣልያ እዩ፣ ካብ ክርስቶስ ማለት እዩ። ትርእይዎ ኣለኹም? ናይ ነፍስኻ ሓለዋ ንኣምላኽ ኣረክብ፣ ኣብኡ እውን ተኣመን። ብዛዕባ የሱስ ተዛረብን ሕሰብን። ገዛእ ርእስኻ ኣብኡ ትሰወር። ኩሉ ጥርጥር ዘበለ ኣርሕቕ። ፍርሃታትካ ኣባርሮም። ምስ ሃዋርያ ጳውሎስ ከምዚ በል፣ ግናኸ ክርስቶስ እዩ ኣባይ ዝነብር ዘሎ እምበር፣ ደጊም ኣነ ኣይኮንኩን ዝነብር ዘለኹ። እዚ ሕጂ ብስጋ ዝነብሮ ዘለኹ ድማ ብእምነት በቲ ዘፍቀረኒ፣ ምእንታይ እውን ነፍሱ ዘሕለፈለይ ወዲ ኣምላኽ እየ ዝነብር ዘለኹ። ገላትያ 2:20። ኣብ ኣምላኽ ዕረፍ። ነታ ንእኡ ዘረከብካያ ንሱ ክሕልዋ ይከኣሎ እዩ። ትርእይዎ ኣለኹም? ገዛእ ርእስኻ ኣብ ኣእዳዉ እንተ ኣረኪብካ፣ ብእኡ በቲ ዘፍቀረካ ወይ ዘፍቀረኪ፣ ዘፍቀረኩም ማለት እዩ፣ ካብ ተዓዋቲ ንላዕሊ ተዓዊትካ ክትወጽእ ንሱ ከኽእለካ፣ ከኽእለኩም፣ ከኽእለክን እዩ ማለት እዩ። ትርእይዎ ኣለኹም? እግዚኣብሄርሲ ኣብኡ እንድሕር ኣረኪብናዮ ህይወትና፣ ዝኾነ ጉዳይ ንሱ ዝሓዞ ፈሺሉ ኣይፈልጥን፣ ኩሉ ግዜ ግን ዕዉት እዩ ማለት እዩ። እሞ ናይ ብሓቂ ብዛዕባ የሱስ ተዛረብን ሕሰብን ከም ዝብል ኣብዚ መጽሓፍ እዚ ዘሎ፣ ከምቲ ቃሉ ዝነግረና ብዛዕባ ክርስቶስ ንዛረብ ንሕሰብ፣ ብዛዕባ ጸገማት ናይ ሰባት፣ ብዛዕባ ናትና ድኽመታት፣ ብዛዕባ ዘይጠቅም ወረታት ግዜና ኣይነጥፍእ። ሃዋርያ ጳውሎስ ክዛረብ ከሎ ኣብ ፊልጲ ምዕራፍ 4፣ ካብ ቁጽሪ 4 ጀሚርኩም እንድሕር ኣንቢብኩም፣ ብጎይታ ኩሉ ሳዕ ተሓጎሱ፣ ደጊመ ተሓጎሱ እብል ኣለኹ። እቲ ለውሃትኩም ኣብ ኩሉ ሰብ ይፈለጥ፣ እግዚኣብሄር ቀረባ እዩ። ድሌትኩም ዘበለስ ብጸሎትን ልማኖን ምስናይ ምስጋና ኣብ ኣምላኽ ይፈለጥ እምበር፣ ብገለ እኳ ኣይትጨነቑ። እቲ ካብ ኩሉ ኣእምሮ ዝበልጽ ሰላም ኣምላኽ እውን ንልብኹምን ሓሳብኩምን ብክርስቶስ የሱስ ክሕልዎ ይብል። ድሓር ኣብ ቁጽሪ 8 ክዛረብ ከሎ እንታይ እዩ ዝብል? ብዝተረፈስ ኣሕዋተይ፣ ሓቂ ዘበለ፣ ርዝነት ዘለዎ ዘበለ፣ ቅኑዕ ዘበለ፣ ንጹህ ዘበለ፣ ተፈታዊ ዘበለ፣ ጽቡቕ ወረ ዘለዎ ዘበለ፣ ገለ ደግነት እንተኾይኑ፣ ገለ ንእደው እንተኾይኑ፣ ብእኡ ሕሰቡ ይብለና። ስለዚ ኣሉታዊ ዝኾነ ሓሳብ ክጠፍእ ኣለዎ፣ ኣወንታዊ ዝኾነ ሓሳብ ከኣኒ ክህሉ ክኽእል ኣለዎ። ሕራይ እምበኣር ኣብ መወዳእታ እዛ መጽሓፍ እዚኣ ክትረኽብዋ እንተ ደኣ ደሊኹም፣ ናብ ክርስቶስ ዘብጽሓ ስጉምትታት ብዝተፈላለየ መገዲ ክንዝርግሓ ንፍትን ኣሎና። ኣብ ኤውሮጳ፣ ኣብ ኣሜሪካ፣ ኣብ ኣውስትራልያ ትርከቡ ካብ ኣማዞን ክትገዝእዋ ትኽእሉ ኢኹም። እንተ ደኣኒ ብነጻ ኣብ ሞባይልኩም ክትጽዕንዋ ትደልዩ እንተኾንኩም ከኣኒ ክትሕብሩኒ፣ ማለት ክትጽሕፉለይ ትኽእሉ ኢኹም ማለት እዩ። እቲ ቀንዲ ዕላማ ናይዛ መጽሓፍ እዚኣ ከኣኒ ከምቲ ኣቐዲመ ዝበልክዎ ናብ ክርስቶስ ንምምጻእ እዩ። ናብኡ ምሉእ ብምሉእ ንኽንምለስ ክትሕግዘና እያ እሞ እግዚኣብሄር ብጸጉን ብመንፈሱን ይደግፍኩም። ሕራይ እምበኣር ኣብ መወዳእታ ብጸሎት ክውድኤ፣ ናብ ክርስቶስ ክትምለሱ ትደልዩ እንተ ደኣ ኾንኩም፣ ንየሱስ ዘይትፈልጥዎ ዝነበርኩም ንመጀመርታ እዋን ሎሚ ንየሱስ ሒዝኩም ምስኡ ክትመላለሱ ትደልዩ እንተ ደኣ ኾንኩም፣ ምሳይ ሓቢርኩም ክትጽልዩ ይዕድመኩም። ከምኡ እውን ጠፊእኩም እንተ ደኣ ነይርኩም፣ ንክርስቶስ ጥዒምኩሞ ነይርኩም፣ እሞ ከኣኒ ካብኡ ዓሊኹም እንተ ነይርኩም፣ እሞ ከኣ ከም ብሓድሽ ናብኡ ክትምለሱ ትናፍቑ ሃረር ትብሉ እንተ ደኣ ኾንኩም፣ ስሌኹም እውን ክጽልየ፣ ምሳይ ሓቢርኩም ጸልዩ። ከምኡ እውን ንየሱስ ክርስቶስ ኣብ ህይወትኩም ኩሉ ግዜ ዋልታን ጸግዕን ጌርኩም ትመላለሱ እንተ ደኣ ሃሊኹም፣ እሞ ከኣ መሊስኩም ኣብ ክርስቶስ ዘለኩም ጽንዓት ክድልድልን ክብርትዕን ሃረርታ እንተ ደኣ ሃሊኩም፣ ምሳይ ሓቢርኩም እውን ጸልዩ። ዝኾነ ይኹን ኩነታት እንተ ደኣ ሃሊኩም፣ እሞ ኸኣ ናብ ክርስቶስ እውን ከተቕርብዎ እንተ ደኣ ደሊኹም፣ ዝኾነ ጾር እውን ሕጂ እውን ንዓኻትኩም እውን ክዕድመኩም ይደሊ። ሓቢርኩም ምሳይ ክትጽልዩ ዕድመ የቕርበልኩም። ሓቢርና ንጸሊ እምበኣር። ኩሉ ትኽእል ጻድቕ ኣቦና ተመስገን። እግዚኣብሔር ኣምላኽ ናይ ብሓቂ መፈጸምታና ኩሉ ጽቡቕ ክትገብረልና ስለ ትፈቱ፣ ከምቲ ቃልካ ዝብሎ፣ ኣነ ዝሓስበልኩም ዘለኹ ሓሳብ እፈልጦ እየ። መፈጸምታን ደሓን ክህበኩምሲ፣ ሓሳብ ደሓን እምበር ናይ ክፉእ ኣይኮነን ከም ዝበልካ፣ እግዚኣብሔር ናይ ደሓን ዝኾነ፣ ህይወት ዝኾነ ሓሳብ ስለ ዘሎካ ንዓና ኣመስግነካ ኣለኹ። ቅዱስ ኣቦ፣ ከምቲ ንስኻ ትደልዮ፣ ከምቲ ናትካ ፍቓድ ጌርካ ድማ ኣብ ህይወትና ክትሰርሕ መታን ህይወትና ንዓኻ ክንህብ ንደሊ ኣሎና። ጐይታ፣ እንሆ ናባኻ፣ ናብቲ መድሓኒና፣ ናብ ክርስቶስ ክንቀርብ ኣዚና ንናፍቕ ኣለና። ነፍሲ ወከፍ ሰብ በዛ ሰዓት እዚኣ ነዚ መልእኽቲ እዚ ሰሚዑ እግዚኣብሔር ምሉእ ብምሉእ ንዓኻ ህይወቱ ክውፊ ዝደሊ ሰብ ንስኻ ክትቅበሎ ፍቓድካ እዩ እሞ፣ ጐይታ፣ ሎሚ ነዞም ንዓኻ ክስዕቡ ዝወሰኑ ሰባት፣ ነቶም ኣባኻ ዝነበሮም ትውክልቲ መሊሶም ከደልድሉ ዝናፍቑን ሃረር ዝብሉን ዘለዉ ኩሎም ሰባት ሰማዕቲ ናይዚ መልእኽቲ እዚ ክትበጽሖም፣ ብኹሉ ነገር ከኣ ክትመርሖምን ክትጓስዮምን እልምነካ ኣለኹ። ኩሉን ብኹሉን ኩነና፣ ንስኻ ትሕጎሰሉ ህይወት ክንነብር ርድኣና። ታሪኽና ንዘለኣለም ለውጦ። እግዚኣብሔር ኣቦ፣ ጾር እንተ ደኣ ሃልይዎም፣ ናይ ሓዳሮም፣ ናይ ህይወቶም፣ ናይ ዝኾነ ይኹን ድማ በዚ ሰዓት እዚ ኣብ ቅድሜኻ ክራግፉ፣ ኣባኻ ክዓርፉ ዝናፍቑን ኣዝዮም ሃረር ዝብሉን እንተለዉ ድማ ንስኻ ምስኦም ኮንካ ርድኣዮም። ብስም ወድኻ የሱስ ተፍቅሮ ክትብል። ኣሜን።